نزي ناي تግራይ ዝመርሕ ዘሎ ጉጅለ ዝተቃወመ እንታይ ዝብለካ ዘሎ ጸረ ብሔራዊ ረብሓ ትግራይ እዩ ይዝለካ ዘሎ ኣብ ኢትዮጵያና ዘለና ኢትዮጵያ ሃና على ቦርደር ኣለዋ ኣብዚ ብትንቀሳቀሰሉ ንሕና ናይ ማንም ድኹ ኮይና ክንጸንሕ ይብልና ሕጊ خبيرና ክንጸንሕ ኣለና እዚ ኩናቱ እዚ እንተ ተጀሚሩ ኒ ትግራይ ጥራሕ ዘይኮነስ ንምብራቅ አፍሪካውን ዝርብሽ ተጋሩ ጸገሞም ብልዝብ ተዘይኮይኑ بزخونه ملكعي بعدك يخون بجزع يخون يفتح يزول الأمنات يبلينا أنا بناتي أمنات جزياو محدار التقاص أصلا أكل مجمرة هزوه أكبر له بهالي يعني منجستي إثيوبيا أو زسومن نام منجستي إرتراز صحفوا دبداب بلو التدبداب حيلتات إرترا أمريت إثيوبيا ألو أب تجراي سلذي كوت يزولوهم زبل دبداب صحفوا له بتخكل أوان مريحنة أجزاء منجستي تجراي أي تجيتها شوردا أمريكا كي ترفت وتقول داي مينستر أمريكا كي ترفه أب تجراي حيلتات إرترا لو يوصوك بالكلو حيلتات إرترا يلون أتونا بلد حزقن يوصو زبلت منجستي ناي إثيوبيا مو من عزيز اللو قنعنا كما يزرع مالك تدبدابة بقنعنا ديتهم حيلتات كوصو سلل تدليدي ويس بطي دبدابة مخنيات أسكاسي ناي كونات كوناتات كفتر سلل تدلي إزول كما يتعزوتهم من الوقت عزيز اللو كوناتات فاينال أنا تي دبدابة انتنشنو مالت سلسلة حستات يزلو حدا ناي انتايز بحال ناي مريت ورير الله إرترا يزول تخال أي ني عدوات حيلتات تحجز الله زبليو سالساي ياو زين دحر فتيحة هوينا نعسب قداي بدبلوماسي هنفتحنا خلنا زبلي أنا زبلي تحسلو زروحو حجي زي obviously شعبيان ناي إثيوبيا مريت ورد اللي وررن زي زفلتي وريري مريت كو حزوني انتاي كاب فلت كو يخاب إيروب جميور حساب بعد ما كو حزني زي من أتيوا وعلو منجست إثيوبيا أتيوا وعلو مالتي نزي أمل سون تدليها حنتي نمتاج أو بيلنا يترددن بقدامي أب من يزبه له برلما تقلای مینیستر كزارب كله انتنا أساس تايخ تعنا نير تجارو شعبياس تشفشي في يوزولي شعبيا أتين تلنا نير مينيمم شعبيا خم تشفشفه تبي أنت أمينات لك السويس كأها صوت المجمرة نمنها عقرقرنا هذا كون دجنا كفتي زل حجنا إثيوبيا بوردر بسمين كاب مالتي مونغو إرتران ومونغو إثيوبيا نزلوا بوردر كفتي زني سلزي نصوتي صحافة دبداب بيز ملكوتن من تايكم ودليزول مالتي بسرقين مريت تجرايجن كاب شعبيا يخون كام حرا يخون ناس أخون اللوزول مركز إزلنا نحنا مالتي ناس أخون اللو بزخونه ملكع مالتي حروزي نحنا نريهم إنديكاتورس دما كل يوم سلازي تناي أون نعمت تناي ما إيكونوميك زعزولس نتقرأي اللينا هواينوت تهون زي اللينا تهونو ناي قيح بحر إيكونوميسي عرّي نتقرأي اللي أمبر ناي بنا دجاس وقادس حسابكو تربحيت كتكون الواقع أو أي بحري طرح أنت أنا نحن زين دقف زخون نجر بمرددين بمئات نمبر تحدى بالعلا حدا وتدراوي العلنا مسيخة زركب روحة sustainability يقولون زلاقنة يقولون
ንኣብነት ናይ ጅቡቲ ወደብ እኮ ንጥቀመለና ተስብኽራይን ተስብገለን ንጥቀመለና ብውግእ ዝረኸብናዮ ኣይኮነ ሶ ኤርትራውን ነዚ ክትፈቅድ ዲፕሎማቲካሊ ናይ በይነይ ዝብል ተሓሳስባ ከይሓዘት ክትርዳእ ክልቲአን ሃገራት ከምኡ ገይረን ህዝቢ ትግራይ እውን ኣካል ኢትዮጵያ ስለ ዝኾነ ተረባሕ ክኸውን ድሌት ኣለና ጥራሕ እንታይ ኢና ዘይንድግፍ እዚ ዘብዝንዮ ኩነታት ግን ንኩናት ምክንያት ግን ኮይኑ እሞ ህዝብና ግን ዳግም ናብ ኩናት ከይመጽእ ግን ንሕና ኣብዚ ብዕሪና ኢና ንቃወሞ ማለት እዩ ዲተር እውን ንገብርና ምክንያቱ ሕጂ ዘድልዮ ዘሎ ህዝቢ ትግራይ መንእሰይ ትግራይ ኣደ ትግራይ ህፃን ትግራይ ሰላም እዩ ዘድልዮ ሕጂ ምክንያቱ ካልእ ተመዛባሊ እናሃለየና ተወሳኺ ተመዛባሊ ክውስኽ ኣነ ድሌት የብለይን ማለት እዩ ክንቅጽል እሞ ጽምዶ ሓደ ኣብ ትግራይ ቶም ዛዕበይ ናይ ፖለቲካ መዘራረቢ ወይ ከዓ ናይ ሕብረተሰብ ስጋት ኮይኑ ዘሎ ነገር ጽምዶ ንርኢና ማለት እዩ ጽምዶ ዋላ እውን ብስሩዕ ብመንግስቲ ግዚያዊ መንግስቲ ትግራይ ጽምዶ ዝበሃል ከም ዘየለ ተነጊሩ እዩ ማለት ጽምዶ ዝበሃል ክህሉ ከም ዘየሎ ተፈሊጡ እዩ ማለት ግዚያዊ መንግስቲ ትግራይ ጀነራል ታደሰ ወረደ ናብ ስልጣን ግዚያዊ መንግስቲ ክመጹ ከለው ካብዞም እማመታት ዝፈረምዎም ሓደ ዝኾነ ካብ ፍሉጦ መንግስቲ ወጻይ ርክባት ምፍጣር ነቲ ግዚያዊ መንግስቲ ዝጎድእ ከም ዝኾነ ተፈሊጡ ይጸኒሑ እሞ ስለዚ ግን ዝተባሃለ ነገር የለን ብመንግስቲ ግዚያዊ መንግስቲ ትግራይ ጽምዶ ምህላው ዘይምህላው በፖለቲከኛታት ገለ ፖለቲከኛታት በሚዲያታት ወይ አክቲቪስት ወይ አንቃሕቲ ብዝባሃሉ ሰባት ግን ጽምዶ ከም ዘሎ እዩ ማላኸት ስለዚ ጽምዶ ንኣና ይረብሐና ድዩ ይጎድአና እዩ ተጋሩ ብኸመይ ኢኻ ዝረአ ማለት እዩ ዛዕባ እዚ ወዓንቶ ገሊጸልካ ነይረ በመሰረቱ ኣብ ሓንቲ ክልል ምስ ካልእ ሃገር ክትራኸብ የብላን ዝብል ፊርማ እውን ምንም የድልን እኮ ሕገ መንግስታዊ ነጥቢ ዝተቐመጠ ስለ ዘሎ መን ምንስመን ይራኸብስ ንጹር እዩ ስኢሉ ገለገሊኡ ካብ እንታይ ዝበሃል ኣነ ካብ ህልኹ እንተንወጽእ ተጋሩ ባህሊ ባይዙ ስትራቴጂታት ኣለዎ ሰለስተ ስትራቴጂ እዮም ዘለዎ ባይዙ ሓደ ምስ ፈታዊኻ ትገብሮ ርክብ ካልኣይ ሉስሉስ ዲፕሎማሲ ዘለዎን ዓድታት ሓደ ግዜ እውን ምሳኻ ሓደ ግዜ እውን ምስ ካልእ ዘለዎን ዓድታት ምስ ኣተን ትገብሮ ርክብ እዩ 10% እንደ ኣባብ ምስ ዝጸልአካ ምርኻብ እውን ስትራቴጂ ሰለስተ እዩ ሕዚ እንታይ መሲልካ ዓንቶ እንታይ ለካ ነይረ ምክንያት ክንከውን የብልና ንዝኾነ ነገር ምርኻብ በኢኮኖሚ ምርኻብ በማሕበራዊ ምርኻብ በተናይት ሃገር ሕግ ምርኻብ ቤንሻንጉል ይራኸብ እዩ ጋምቤላ ይራኸብ እዩ ሞያሌ ምስ ኬንያ ይራኸብ እዩ ሶማሌ ይራኸብ እዩ under the territory of ናይቲ ሃገር መንግስቲ ማለት እዩ ከምኡ ጌርና እናራኸብ ዘለና ስዋላስ በይንና እና ንራኸብ ዘለና ዝብል ምርኣይ የገዳሲ እዩ ማለት እዩ ናይ ዓለም ሕጊ ሕዚ ሓደ ግዜ ናይ ዓለም ሕጊ እውን ዲናይ ክንገብር የብልና ነው ይዘ ናይ ዓለም ሕጊ ንኣብነት መንግስቲ ኢትዮጵያ ኣነ ብዘይፈልጦ ኣብ ትግራይ ዘላሕ ኢሉ ምስ ኤርትራ ይራኸበሉ እንተይሉ ሞንተ ተራኺቡ ዝፍለጥ ተኮይኑ ንመን ይድግፍ ኢልካ ዓለምስ ንመን ይዝድግፍ ነቱ ብሕጋዊ ዝኸስስ ዘሎ እዩ ዝድግፍ ኣይኮን ሶዚ ክን አቮይድ ክንገብር ኣለና ክንወግድ ኣለና እዚ ሓደ ካው እንደገና መንግስቲ ኤርትራ ክሳብ ሕዚ ብአክቲቪስቱ እንተዘይ ኮይኑ ዕላው ብዝኾነ ጽምዶ ኢንተርቴይን ይገብር ጽምዶ ኢንተርቴይን ይገብር ንሕና ግን ክንጻመድና እናልና ናብ መድረኻት ነውግዕ ዘለና መራሕቲ ናይ ትግራይና ባህልቲ ማለት እዩ ስለዚ እንታይ ዕላው ድልይዎ ጽምዶስ መድሕና እዩ ዝብል ቢልካላ ተና ላውንች ኦን ገይርካላ ሓደ ዝጽምዶ እዚ ክነግረካ ናይ ህዝባት ጽምዶ እውን ኣይኮነን ናተይ እምነት ማለት እዩ ውስናት አካላት ናይ ሚዲያ አካላት ናይ አክቲቪስትስ ፖለቲከኛና ባህልቲ ገንዘብ ዝእክብሉ ጽምዶ እዩ ሓደ ከም ኮይኑ ያነ ዝርደን ማለት እዩ ማለት ገለገሉ እንታይ መስልካ
ህልም ዝበለ ሓሰት ተኣቲ ማለት ዝኾነ ገሊኡስ ማለት ገንዘብ ዘዑዶ ሰብ ትዕዘብ ማለት እዩ ዘይገበርናዮ ተጋሩ እውን ንኤርትራ ከምዚ ጌርናዮ ኣና ከምዚ በዲልናዮ ኣና ዝብል ንሕና ዘይንፈልጦ ብስሩ እውን ገሊኡ እውን ከይዶ ቀይሕ ባሕሪ ክዕርድየ በቃ ኤርትራ እንተተነኺያ ጠመንጃ ይከልዕልየ ዝብል ናብ ከምዚ ዓይነት ዕብዳን ዘውርደካ እንድሕር ኮይኑ there is something ማለት وحزب ኤርትራን ህዝብ ትግራይ እንዳ ማዓዝለ ተባይሱ እናተነፋፈቀ እኮ እዩ ዝነብር ዘሎ እናተነፋፈቀ ማለት እዩ በብጎረበቱ ካብ ባድመ ክሳብ ኢሮብ ዘሎ ኣብ ዕፅዋ ኮር ይኸይኻ ኣብ ወፃእ ዘሎ ኤርትራውያን ከመይ ገይሮም ይሕግዝዎ ነይሮም እንት ህዝብና ከመይ ገይሮም ይድግፍዎ ነይሮም ከመይ ገይሮም ካፍ ፀገም ዝኸውፁ ገሊኦም ልዕሊ ተጋሩ እውን ማለት እዩ ገሊኦም ልዕሊ ተጋሩ 5 ሳንቲም ዘይህብ ትግራዋይ ልዕሊኡ ኮይኖም ኤርትራውያን ንህዝብና ዘድሓኑ እንዮ ምስዮም ተተጻመድካ ሓቂ እዩ ማለት እዩ ስለዚ ዘውዝንዮ ጽምዶ ንድሕነት ውስናት ጉጅለታት ናይ ኤርትራ ናይ ትግራይ እንተዘይ ኮይኑ ንህዝቢ ኤርትራ እንትን ህዝቢ ትግራይን ኣይኮነን ናይ ማን ጽምዶ ከምዘይ ኮነ ኸዓትሪ ኣለሃኮ ኣብ መሬትካ ኾፊሉስ ከመይ ገይሩ እዩ ጽምዶ ዝብለና ጽምዶ ንምንታይ ዲ እንደገና ጽምዶ ዙይ ሓደ ጉጅለ ይኮነን ክውስኖ ዝግባእ የድሊ እንተ ተባሂሉውን ኣብዛ ዓዲ ኣብ ትግራይ ፖለቲካዊ ውድባት ኣለዉ ልሂቃን ተጋሩ ኣለዉ ምሁራን ኣለዉ ሃይማኖት መራሕቲ ኣለዉ ማሕበራት ኣለዋ መናእሰይ ኣለዉ ደቂ ኣንስትዮ ኣለዉ all this ከም ህዝቢ ድማ ተመኻኺርካ እዩ ድሓር ታይ ሰዓብየን ከመፀልና ይኽእል ታይ ሰዓብየን ከመፀልና ይኽእል ተደጋጋሚ ነውግዖ ነገር ኣሎ ጽምዶ ዋላ ዘሎ ትግራይ ዘሎ ጉጅለ ኤርትራ ዘሎ ህግደፍን ጥዑይ እንተኾይኑ ኣብ ምጽማድ ኣይኮነን እቲ ችግር ዝመጽእ ዘሎ ክልቲኦም ብዝተጻመዱ ንትግራይ ዝኾነ ቀውስ ዘምጽላ እንድሕር ኮይኖም ግን ዘይምጽማድ ይሕይሽ ባህልትና ንሕና ማለት ስለዚ እዚ እናተረድኦም ድዮም ተጻሚድና እናበሉ ኢንተርቴይን ዝገብሩ ዘለዉ ዝኾነ ቪድዮ ሰሚዕኻ እንተ ኮይንካ ዝዘውር ለመቕነ ርኢኻ ያለኻ ናይ ሓደ ኤርትራዊ ዝተናገሮ ምስ ኣወል ሰዒድ ተደዋወሎ ብጣዕሚ ዝገረመኒ ማለት እዩ ብጣዕሚ ይሕመካ እውን ከም ትግራዋይ ማለት እዩ ኣብ ትግራይ ዘለዉ መራሕቲሲ ትናትና መንእሰይ ዝበልፆም መራሕቲ እዩ ዝብሎ ዕሪና ኣና ከዓ ሰሪሕና ኣሎም ኤርትራውያን ቀለልቲ ይኮናን ንሕና ዛጽምዶ ዝደለናያ ድፋዕ ክኾንልና እዩ ጌርናያ ከዓ ኢልካ ንሕና ስታይ ድማ ኢልናና ስለዚ እዙይ ኩሉ ክነቅሕ ክኽእል ኣሎ ካብ ህሊ ክወፅእ ኣሎ ትግራዋይ ባይዘ ስኢሉ ብኩሉ ሳይድ ኣነ ዝናገር ዘለኹ ሰላም ምስባኽ ስንፍና ዝገብር ሰብ እንዮ ሰላም እንደሊ ኢና ስለ ዝበልካስ በቲን ብብረት ዝሰዓርካዮ በተሓሳስባ ክስዕሮ ይትኽእልን ሱዳ ደርግ እንደስዕርናዮ ብብረት ማዕልቲ ሓልዩ ኣፍተር ታይም ግን ታይ ጌርካ ብማዕበል መጺካ ብጌጋ ናሬሽን ብግዛዕ ስለዚ ኣብ ትግራይ እውን ቁጥር ሓደ ዘድሊ ሰላምና መጀመርያ ክንደብል ዘለና ዝብል ሰላም እናበልካ ትንኮሳታት ከይገበርካ ንዝመፀካ ሓይሊ ኢኻ ዲተር ትገብር በቃ ተዘይ ኮይኑ ኣብ ሚድያ እናወፃኻ እናፈከርካ ካብኡ ሻዕብያ ይፈታውየ ማነው ኣስመራ ዘሎ ይፈታውየ 4 ኪሎ ዘሎ ይጸላእየ እናበልካ እዙይ ዳ ባዕሉ እኮ ጦርነት ዝፈጥር ኮይኑ ተዳለየ ኢኻ ትብሎ ዘለኻ ነቲ ጸላእየ ትብሎ ዘለኻ ሓይሊ ማለት እዩ ሶዙይ እቲ ንሕና ንቃወሞ ዘለና ብስሩ እውን ሕጊ ናይቲ ሃገር ክሳበብ ኢትዮጵያ ዘለና ብስሩ እውን ዝተገንጸለ ይገንጸል እምበር ንሕና ህዝብና ልዕሊ 2.8 ሚልዮን ማእኸል ሃገር ዘሎ እዩ ትግራዋይ እዩ ህዝብ ዝንዮ ትግራዋይስ ናብዚ የምጽኢናስ ባዕልና ንባዕልና ወይ ዘለና እናተባልዕና ዘይተሳነናስ ሶዙይ ሓደ ክረአ ዘለዎ እዩ ፋይናል ግን ነው ጽምዶ መሪጽካ ዝበሃል ጽምዶ የለን መሪጽካ ዝበሃል ጽምዶ የለን
እንታይ ማለት እዩ ሓደ ምይጥ ይገበረሉ ይለካ ኣለሁ ካልኣይ ናትካ ደገፍ ተኣኪብካ በመኪና ወሲድካ ጎይሉ ስለ ዘውዓልካ ብዛላምበሳ ወይ ባድመ ወይ በራማ እዚ ጽምዶ ይኮነን ኣነ ነዘውዝኒ ሓይለ ኣይድግፍን እንተይለስ እንደገና ሓደ ኤርትራዊ ኮይኑ ዝውዝኒ ነዚ ህግደፍ ዝበሃል ይድግፍን እንተይሉስ እዚ ሓደጋ ዝኣተወሉ ጽምዶ እንድሕር ኮይኑ እንታይ ጽምዶ ዳ ክበሃል እዚ ዝበዝሕ ህዝቢ ትግራይ ነዚ ዝመርሕ ዘለና የትግራይ ሓይሊ ዝፈንፈነ ህዝቢ ዘለና ዝበዝሕ ህዝቢ ማለት እዩ ነዘውዝኒ ዝቃወም ነዚ ሓይሊ እዚ ኣብ ኢድ ሻዕብያን ከኣትኸል ሓደጋ ዝኣት እንድሕር ኮይኑ እንደገና ንህግደፍ ዝቃወም ኤርትራውን ኣብ ኢድ ዝሓይሉ እዚ ምስ ዓረፈ ኣብ ሓደጋ ዝኣት እንድሕር ኮይኑ ከመይ ዝበሃል ጽምዶ እውን የለን ዛስዋይ ፖለቲካል ጽምዶ እዩ ንብሎ ዘለና ነዚ እዩ ፖለቲካል ጽምዶ እዩ ንትግራይ ከድሕና ይኽእል ዶ ዝብል እንተሪኢኻ ኮይንኻ ምድሓን ማለት እንታይ ማለት እዩ ካብ መስዋእቲ ነፃ ዝገብር እንድሕር ኮይኑ እሱ ትክክለኛ ጽምዶ ዝበሃል ካብ መስዋእቲ ደጊም ናብ ኩናት ናብ መስዋእቲ ዘእቲ ጽምዶ ግን ቶታሊ እዚ መድሕን ኣይኮነን ንዓይ ሓደ መንእሰይ ይዓብየኒ ካብ ሓንቲ ወንበር ሓደ መንእሰይ ናይ ትግራይ ተድሕኒ እዚ መርጽ ማለት እዩ ስለዚ በዚ እንተንርድኦ ዝብል ሱኢልና እውን እንተዘይኒ ሸፋፈጥ ጽቡቕ እዩ ዝመስለና ገለገሊኡ ምስማዕ ናይ ህዝቢ ዝኹሉ ሰብ በቃ ዝቃወሞ ዘሎ ጽምደስ ሱኢል ሓደ ጉጅለ ስለ ዝተናገሮ ኣይኮነን ሓደጋ ኣለዎ ኢሉ ስለ ዝኣምን እዩ ሃይ ንምንታይ ዘይሰምዕ ትግራይ ዝገዝእ ዘሎ ሓይሊ ካብ ልዕሊ ህዝቢ ድዩ ኮይኑ ሕዝቢ ባዕሉ ወሲኑ ንህዝቢ ትግራይ ድዩ እዚ ወሲነልካ ኣለኹ ክብሎ ከምኡ ህዚ ኣይከኣልን ከቢድ እዩ ሓድነት ተጋሩ እውን ባይዞይ ዘስጥም ኣይኮነን ዘላሕልሕ እምበር ህዝቢ ዘይወሰነሉ ህዝቢ ዘይኣመነሉ ተግባር ትፍጽም እንተኮይንኻ ሚኒማም ተቃውሞ ክገጥመካ እዩ ማለት እዩ ኣብ ትገብሮ ዲተረንስ ባዕሉ ህዝቢ ጎንኻ ኣይኮነን ዝስለፍ ስለዚ ብሓይሊ ትግራዋይ ከሰልፎ እንተይልካ ከዓ ብሓይሊ ይስለፍን ትግራዋይ ብድልየት እዩ ብድልየት ዛስዋይ እውን ኩሉ ግዜ ኣብ ኩናት ጀጋኑ ኢና ንበሃል እውን ባዕሉ ስለ ዝስለፍ እዩ ባዕሉ ኣሚኑ ስለ ዝኣቲ እዩ ገፊፍካ ትግራዋይ ኣይ ስለፍን ከም ዓይነት ታሪክ እውን የብሉን ህዝቢ ትግራይ ማለት እዩ ስለዚ መጀመርያ ህዝብኻ ምስማዕ የድሊ ካብኡ ካብ ሻዕብያ ወተሓሳስባ ግን ትግራይ ትወፅእ ኣለዋ ዘይንፈልጦም ናይ ሻዕብያ ተግባራት ኣብ ትግራይ ምልክታት ይረአ ኣለና እዚ ጌጋ እዩ ባህልቲና ንሕና ማለት እዩ ኣብ ትግራይ ኣብ መንጎ ክልተ ኣሕዋት TDFን TPFን ዝህሉ ናይ ውግእ ኩነታት መቕሰልቲ ሞት መስዋዕቲ እንድሕር ኣጋጢሙ ኮይኑ ሓላፍነት ዝወስደሉ ሰብ የለን ቶም ዝቃተሉ ዘለው ጀጋኑ ተጋድልቲ ብሓደ ዝነበሩ ትማሊ ቅድመኻ ናውሉ መስዋዕቲ ዝኸፍሉ ዝነበሩ ጀጋኑ ክስውኡ ከለዉ ሓላፍነት ዝወስድ ሰብ የለን ንባዕሎም እዮም ተሰዊኦም ልተርፉ ዝብል ዕላላት ይስምዑ እዮም ኣብዚ ነገር እዚ ከመይ ትዕዝብትኹም መጀመርያ ሓላፍነት ዝወስድ ዝኾነ ሰብ ንባዕሉ ባዕሉ እዩ ስኻ ዓላ ሓላፍነት ትወስድ መጀመርያ ሓደ ግን ናይዚኦም ታሪክ ተሓታቲ ግን ፖለቲከኛ እዩ ናይዞም ኣሕዋት እዚኦም ኣይማዮም ይሰማዮም ንንባዕሎም እናተቃተሉ ዝውዕሉ ዘለው ግን ንንባዕሎም ዝፋጠጡ ዘለው ግን ተሓታቲ ካብ ባዕለይ ጀሚሩ እየ ዝነግረካ ዘለኹ ካብ ባዕለይ ጀሚሩ ኣብ ትግራይ ዝተፈጠረ ናይ ፖለቲካዊ ብልሽት እዩ ሕጂ መብዛሕትኡ ግዜ እቲ ማለት ውስናት ሚሊተሪ ኣመራርሓ ባዕሎም እናዘለሉ ዝኣቱ ላዕለዎት መራሕቲ ሰራዊት የለውን ኣይብልን ኣብ ሰራዊት ዝተፈጠረ ኣብ ህዝብና ዝተፈጠረ ኣብ ልሂቅና ዝተፈጠረ ምክፍፋል ግን ዓምቶ ነጊረካ ቁጥር ሓደ ትግራይ ዝገዝእ ፖለቲካዊ መሪሕነት እዩ እዚ ተፈተወ ተጸለ ማለት እዩ ካብዚ ታሪክ እዚ ከምልጥ እየ ዝብል ሓይሊ እንድሕረሉ ኮይኑ ንኣብነት
ኣብ ራእሲ ሓጎስን ራእሲ ኣሉላን ዝተዋግኡ ሰራዊት ነይሮም እዮም ይኮን ቶም ሰራዊት ኣይኮን ዝለዓሉ ሽዑ ራእሲ ሓጎስና ራእሲ ኣሉላና ንልዕል ዘለና ይኮን the same to that ነዚኣ ዘበላሽወ ፖለቲከኛውን ኣብ ታሪክ ተጋሩ ናተዘመረ ክነብር እዩ ፕላስ ሕማቅ ታሪክ ማለት እዩ ሓደ ካው እዚ ጉዳይ እዚ ኣነ ተደጋጋሙን የውግዕየ ወዮ حق من نجار بتعمل نزي قدوس هالزغانو هايمانة مراحة اللو ناتساقايو ليتون زت حساسبهم سله هزبهم تشنقو هزبهم كي قدانا علمون نافلتو زنك أساسو هايمانة مراحة اللو بانصارو خعا كونتات كم زي تفترة زخونا نجار كم زي تفترة نارأيو خم زي رأيو دحرجن شاف مسبصحة شمقلنا وزت الناولو زخدو مرحت هيمانت كعلو قال يوم كع حدث انف حزم ناب حدا قجلة تدمروا زي سرحهم زقورو هيمانت مرحتونا القطرة محداتهم محفريو قال يوم ميدياتاتونيو بمسارته مس حدا ودو كوينس هاجرة تجري كمسرتي يزول أبقاس ندحر قد إمك خوينو تا أنت عينت هايمانة مرحية هاتو لوزي أدي شباب أنت خير خاص بمسكال جزتك كأزول هايمانة مرحية مدرخ ندحر وصيو ميديا ندحر وصيو سروحي كونن سلازي زيهم عبي سرح سرح زقبا بترتون كسام مسواتي بترت أبزخون نسلامسي أبزخون ما حد حد مصحفنا هايمانتس نسلامس تسوى إذن نخلو للكعو زهو هايمانت مراحة تنركب نيرنا بتقرأي سخونة تهزوزي مقات أمن بهالي ناتنعاق أي خامسي ناتنعاق مالت TDF أو كل تيفالالو يفللو بوانو استخاخل يقبر زتي يقبر مرددا يقبر بوليتيكا وحيلتات يزاتو يو إلنا بوليتيكا ودوات نيجيرنا يم أنا عقمو أنا عقمو قالي يبو جرحو قالي يبو جرحو خوني خليو تزنع عقا حيلو مالتي ما زيكو قد أوني خليو سو كهفتي إكولا دقونا بدقوا ميتخوني خليو سو بجرحو خوني خليو قالي عبو جرحو خوني خليو حزون قنا يمشين حزون يمشين زي تاريخ زي ميراكل بزخانة تعمي بزجر ملكعو هزبخا أكيوكا هايمانت مرحتخا أكيوكا نجراتون بدردر give and take زبال مسزورو رخا أكلات agreement فتصيمكا انكتبك خلها مسحوات كأجريمنت زي تفطروا المهنيات أنا يتردد إنه ولدي سلازم زي يفتح زلوا حلاف من الزو السدي اللي نزول جن جاي هاي حلاف من الزي السد مجمع راجن كلتيو زلوا بصوت بتنقاقه ب مالت مالي أنا خودق زولو زنور بصوتيهم سلازم أتوم ننوعلهم كي تجخخونو سلاماو بزخونه من قدي تقراي مفتوح تقمت تعقستي يدل زول علني ما نم تعواتي جن يلن أوزي عاوزين نخوف له مسواتي تعواتي يلن اتاداس كعا أو تقراي خلا مالتي بزي أتخفل مسواتي بدقت تخفل مسواتي تاداس أو حد وردا يتخون مالتي تحزن أو حد أدى تقوهي أو حد بو تقراي يتخون مالتي سلازم عاوتي يلن بلك هذا الله نزي كهو تجارو خا حجي مدنقص جيزنا زلنا بمسرخت مدنقصي تبتينو زخدمن اسي ابحري تطلقه ريسانا تقبلكا توعل ابي من تسوء ريسانا تقبلكا توعل اب سعودي موته ريسانا تقبلكا توعل اوزي بترافيك حدغا زغطمو بتعامل بروداكتيف زخونو مفريت زخونو زيغاتات ريسانا تقبلكا توعل بوق تسوؤون
ريسانا تقبل كاتوال مخا تمفريا يزبحال مالتي تني تግራይ صباح ركبا يزبحال ولدو يزطفق زلو ስለዚህ ደውልና محساب كلينا يزبل علنا أنا زينا ونمكر نحنا زينا نمكر نايزوج الجنيوت حتى تأكل جن قالوا شرخي في الزلو حتى تيلن زبل جيجاي مالتي كرم بتعمي يغني لي أنا ذا العلوم أنا حطوتات درجة ودية من الوقت مودعتا نهزبي تكميو نتبلوتيكا معرينات نتناي محبراوي مستقابلنا تقراي تكميو التبلو مخر حساب نام مودعتا عبد الكوك هو أنا مخر حسابي تأيو تقراي حجي بينا وزخونا وسانة توسينو تقراي مدحانا يكال ريتا لني ملا عالم زلة تقراي أفلالايو نصيو بعلوانا ونا يتقرايو بعلوانا إنا يتقراي بايزي أنا مفتحي مسأكلة بمعراخيو مفتحنا يتقراي كخون تيلا ما نم بدحري مزيو نونا نسخا صلايها نسخا باندايها نسخا غزعها خبلني سلطان يقول حاده نتقراي مفتحي يزبحال تجارو تأكيبنا نمكر بهالي حاده كالاي تجارو عرسنا أنت نخون مجمرة تقربن نسخة هناي مجمرة حواتنا نقرب مجمرة حواتنا نفتو زي حاده كاو دحنت حزب تግራይን ወንበርን ንፍለዮ ድሕነት ህዝብ ትግራይ እና ወንበር ንፍለዮ ወንበር ስለሳንካ ትግራይ ትጠፍእ ወንበር ስለዝረኸብካ ትግራይ ትድሕነት ተሐሳስባ ትግራይ ይጥፈሉ ይዚውን ክረም ይዘሎ ማለት ነው ካው ዓለም ምርዳውን ጽቡቅ ይባሃል ያና ዓለም ምርዳ ታክቲካል ኤንድ ስትራቴጂካሊ ዓለም ምርዳውን አገዳስ ይመስልኒ زيون مالت زمص زلو دمنا ابي زناب كزنب زبل ندحر زي تم خوينها دحر انت يخون زروا خمسلك خمزي مثلنا سربرايز كوينا انا زعم زعقل زي مفتح يخون حزب تግራይ بايزي تعقستي طبب مش كله دبلوماسي فنجل كاز بحال دبلوماسي يله مش كله دبلوماسي يدلي that's why ون هذا حد جيزة نأمنت فدرال منجسس معزنا challenge غيرنا يو تأكيدنا تجارسي جيتاشو كابز مرة جميرو أمنو علنا من نقارة بهوكت هذا متصرف عاوزينا نوع ثلاثة عامات دي 4 عامات غيرنا زلنا نمبر تودي بناس بريتوريا agreement بزي challenge غيرنا مس عالمون تراخيبنا زل حزبنا ون ملع عالم زل اكيونا ون سمعزنا تبلنا ميدياتاتنا بصرفيان زعلا زلوا بتعم انقو زخونو تغارو ام مصراف ينزعلا زلوا كوم زغورنا ين بعلنا يكون انتن ميدياتات قال يوم نأكل لنا زول زلوا يمسلو يبتني ام زلوا تግራይ يبتنوا ام زلوا بمسرته نعها هراس بمقار تግራይ يدحنانا أنا قلت كاي نقرأ كان مالت يكون قاليو بسبقنا ون قاليو تاريخ بمهساس ون بتعم حفر بقى جاقنا والكاي مزوص أحز أنا حقا دك زبيهر مليسكا تاريخ كم زي نورو من ناقوركا زقبر من قصاص تግራይ يتدحنن كاو خعا بهيرا وحدنت نكتب لك لها بهيرا وجيغنا أسركا يكونن بهيرا وجيغنا أسركا بهيرا وحدنت يفترن بايزوي قعش قبره بمأسارس تفتر زفتر بهيرا وحدنت أنا اللي لي أمن بقى سلازي زيوم بدنبي كنا ريوم لنا بهالي
ብሔራውያን እናባረርካ ብሔራውያን እናሳደድካ እግሮም ብሔራዊ ሓድነት ኣይፍጠርን ሓደ ካብ ትካላት ኣብ ትግራይ ዘሎ ሓይሊ ካብ ትካላት ኢዱ ኸውፅእ ይኽእል ኣሎ ካብ ትካላት ካብ ፖሊሱ ካብ ቤት ፍርዱ ተን ዝሕሻ በቃ ሙያዊ ነፃነት ሓልየን ከንከድና ዝብላ እዚአን እንተን ትግራይ ንእሽተይ ተርእየን ዘለኻ ዋላ ትናይ ዓቃቢ ሕጊ እውን ሓዊስካ ማለት እዩ ነዚአን እውን ክፍትፍት ዝደሊ ሓይሊ ግን ብዙሕ እዩ ሕሉፍ ሓሊፉ ሚድያታት ኣነ ዝፈልጥ ሰብኣዊ መሰል ከይጣሓስ እዩ ክሰብካ ዝግባእ ፍሉይ እስር ቤት የድሊ ኣብ ትግራይ እናበላ ሰብካ ሚድያታት ኣብ ወፃእ ኮፍ ኢለን ፍሉይ እስር ቤት የድሊ ፍሉይ እስር ቤት ማለት ተርዲካ ዶ ኣብ ኤርትራ ኣሎ እዩ معفني مقطقطي تورچر مغبر مالتي كمزي لن سبكا ميدياتات ون غطيمنا ني هزي نتغراويس فلو اسر بيت كلو نتغراوي بسرعه يدانا يزبال بسرعه يدانا ስለዚህ ብሔራውያንና በተንካ ብሔራዊ ሓድነት ዝብሃል ሸፈጥ እዩ አልባት ብሔራ ደቅ ዝዓድ እንተ ኮይኖም ተምኮም ዝገብሩ ዘለው የዙ ዘለሃ ተጋሩ እንተ ኮይኖም ናይማን አነን ተጋሩ የዛረው ዘለው ተጋሩ ተዘይ ኮይኖም ሓቆም እዮም ከም ገይሮም ዝውትና ዘለው ንቱ ብሔራዊ ጅግናና ንግዛዕና ገለና እናአሰሩ ሃራስና ገበሩ እናሳደዱ ናቀጥቀጡ ዝውዕሉ ዘለው ተጋሩ እንተ ኮይኖም ዛመልእኽት እዚኣ ክሕልፍ አይደሊ ተዘይ ኮይኖም ሓቆም እዮም ከም ዝገብሩ ዘለው ማለት እዩ ስለዚህ ብሔራዊ ጅግናና ኩሉ ብዝሃለ ያለ ያውዚ ያለ ደገ ያለ ግዛዕ ያለ መጀመሪያ ንሱ አኪብካ خبيرካ እዩ ዝብል አለኒ ካውት ዝዓብየ ግን እዚ ናይ ዕጡቅ ፖለቲካ በቲ ያለ ዝኾነ ፖለቲካ ውዳበ ፖለቲካው ተሐሳስብ አለን ዝብል ኣብ ዕጥቂ ክሽጎጥ የውሉን በቃ ሎሚ አፍታ ዕጥቂ ክሽጎጥ እዩ صباح عتق مثل على خالي حيل دما كافتا عتق خوصي فلوتي ስለዚህ انا ነፃ እንገብረልና ትግራይ ዝብል አለኒ ሰውአው መሰል ለማንም ህዝብ ትግራይ ይድልዮ ሙአነ ዝነበረን ዛዕባታት ብዛዕባ ኣብ ትግራይ ዘሎ ሁሉ ናይ ፖለቲካ ናይ ማሕበራዊ ምንቅስቃሳታይ ከም ዝመስል አልዒለዮሜ ኣብ መወዳእታ ግን ከም ምኽረ ሓሳብ ክተረፍ የውሉን እዚ ንሕብረተሰብ ንተጋሩ ይጠቅሚው ትብሎ ዛዕባ እንድሕር ሃልዩ ዕድል ክወካ ህዝብ እዚ ጭንቀሎ ኢኮኖሚያዊ ጭንቀሎ በተለይ በጣም ህዚ ሪኢኻ በቀዳማይ ክልተ መዓልቲ ዲገለ በረራ ጠጠውይሉ አና ሐቅ ምን ነገር ንሁሉ ነገዳይ ክነቅፈ ይደልን ንሁሉ ነገዳይ ማለት እዩ በጣም ውስናት ተመረጹ ሰዓት ነጋዶ ግን تعذبنا يومنا تعذبنا يوم موجوح يترفن موجوح مسوأة خليو كالي تجمعون كليو حزي أجندنا هزونا أنت نجبر زوللن كله أما قلس تري الله أنا كندزي قبل ما ناز توافره هزبي جس شدش عمش وعت عمس أني حلهم قاله كم زي عينت مدنجز إجت ما يفلت تحر مستوى قدامي تري النور كاب تمزولتنا خاعة نسون تحبقون كليو أبي حد جزا دما صعد على ويسون ترحوا رجل الحرسون ينايو نايقرشي أتاو زي بلو سماي تقول له إيكونومي سلز حورة سبزي عرسة مركوسا دوي مقدمنا مجمرة زبل علن مالتي ስለዚህ بفلاي اب وسنات نغادو بينهم يتبلعون بهالي انا صومن حدره حزبي منسخاتكم واغا قليلكم مو بينك بلعين تيلكا زخونه نغاداي انا زي غيغا رينا يناكو عصواكو هم نيرو ግን ወጊሑ بحبارنا بزي انصار كዓ بتعم ان حزب زحاليو افت عصوا انا تعذيبه حرود كواس او دامت نحاده بلوك ملو بعراي حريدم مس حزبهم تخافيلهم زولعو نغادو خاني رميو كم سغونو زغبا مالتي معات لوجيستيك وصيوم نتعدزو خالو نغادو نيرم نقصلات نوغاتنا
ሓልሓሊፉ በብኸባቢኡ ድማ ንስድራ ስዋእ ዝሕግዝ ዘሎ ተወለድቲ ዓዲ ነጋዶ እዚኦም ከዓ ክድነቐሎም ማለት እዩ ሕዚ ቁጥር 1 ስራሕና ኣፍቲ ስድራ ስውእን ኣፍቲ ውግኡን ኣፍቲ ኣጠቃላሊ ፀገም በፂሕዎ ዘሎ ተመዛባላይ ህዝብናን በብኸተምኡ ተበቲኑ ዝንዮ በቢ ቤተክርስትያኑ በቢ መስጊዱ ተበቲኑ ዝንዮ ዝወልዑ ሳእነ ህዝብን ኣብዚ እዩ ክሰርሕ ዘሎ ፖለቲከኛ ብቕዓት ኣለኒ ዝብል ሰብ እንተሎ ኮይኑ ማለት እዩ እዚ ከይሰራሕኻ ብሄራዊ ድሕነት ብሄራዊ ሓድነት ዛዕምዛዕ ዝበሃል ነገር ህዝብኻ ምስ በተንካ ንመን ዳኻ ትመርሕ ናይ ጽባሕ ተረካብ መንእሰይ ተረካብ ህፃን በብኸባቢኡ እናጠፍአ ብጥሜት ናይ ጀነሬሽን ጋብ ኮ ከጋጥመካ እዩ ናይቱ ወለዶ ጋብ ከጋጥም እዩ ጽባሕ ንግሆ ስለዚ ነዘው ዝንዮ ካብ ብሕዚ ማኔጅ ዘይገበርካ ክኸውን ኣይኽእልን ድምር ግን ድምር ተጋሩ ፀገሞም ብልዝብ ተዘይኮይኑ ብዝኾነ መለክዒ ብዕጥቂ ይኹን ብግዛዕ ይኹን ይፍታሕ ዝብል እምነት የብለይና ኣነ ብናተይ እምነት ናይ ውድወይ እምነት ማለት እዩ ብጣዕሚ ይቕኒለይ ኣይተ ሰሎሞን ቱክ ሎማዓንቲ ኣብ ዝተፈላለዩ ዛዕባታት ኣብ ትግራይ ዝረኣዩ ትርኢታት ፖለቲካ ምስ ቅልውላው ኩናት ዘለው ዛዕባታት ተልዒልና ግዜኻ ሰዊእኻ ንዝሃብካኒ ሓበሬታ ንዝነበረና ጻንሒት ኣዝየ ምስግን ክብረት ይሃበለይ ኣነ መስግን ክብራትን ክብራንን ተኸታተልቲ ኣክሱማውያን መራኸቢ ሓፋሽ ሎማዓንቲ ኣብ ካልኣይ ክፋል ተራኺብና ምስ ኣይተ ሰሎሞን ቱክ ኣብ ውድብ ወለዶ ትግራይ ኣባልን ኣመራርሓን ንካልኣይ ክፋል ዝገበርናዮ ምድላው ክትከታተሉ ጸኒሕኩም ስለ ዝነበረኩም ምክታለ መስጊና ሰናይ ተመኒና ኣብርኹም ማለት እዩ